ክዳን ከዲንክኒ ገለ ትብላ ነበረ ሰሚዕኩማ ዶ? እሳ መሓዛያ ኩሉ እየ ትፈልጣ ንብለካ ኣለኹ። እታ ህዝቢ እስኻ። ስለዚ ንጆርዳን ከኣ ኢለ፣ እዋ፣ እቲ ጆርዳን እንታይ እያ ፕራንክ ኢላ ደኣ? እዋ፣ እቲ ምና ሓፍተይ ኩሉ ክስታይ እዩ ደሎ፣ ናይ ጥዕና ሓሚማ እያ፣ በቃ፣ ኣነ ዝን ዝን ክብል ስለ ደለኹ እምበር ሓሚማ፣ ዋላ እቲ ፕራንክ ክትብል ከላ ከምኡ ደሎ፣ ከምኡ ድያ ነይራ ፌበን ኢላ ኩሉ ነጊራትኒ። እዋ፣ እሞ ሕራይ፣ ሕጂ ውፅዎ በልላ ኢላ ንብለላ እንዳ የለኒ። ኣውፅዎ። ጉርሽ ሓጊዝናዮ ደቂ ኤር ብእውነት። ኣደ ክልተ ቆልዑ ኮይና፣ ዓባይ ሰበይቲ ኣዲኣ ኣላታ፣ ሰብኣያ ኣብ እስር ቤት። ብጣዕሚ ክኸብዳ ክእል እዩ፣ ክትጭነቕ ትኽእል እያ። ዋሕስ ገይሩ ኢኻ ትወጽእ፣ ብዋሕስ እኳ ደውጽእዎ ዝጠገባ እኳ ኣይኮነን። ገዝስ እስከ በል ኣብ ኤርትራ፣ ዋ፣ ኣብ ኩሉ ዓዲ፣ ኣብ ኩሉ ዓዲ። ሕጂ ብዋሕስ ክወጽእ ምስ በልዋ፣ ነተን ብዋሕስ ክተውጽእ ኢላ ክትሸቃቕጥ መጽያ ኣብ ዱባይ። ኣብ ዱባይ ክሽቅጥ ምስ መጸት ከኣኒ፣ ደሓር ሕጂ ገሊኹምሲ ፓስፖርታ ክትጠፍኣ ከሎ ደኣ እንታይ ክትብል ደሊኹማ? እንታይ ክትብል ደሊኹማ? ትምህርቲ ፓስፖርት ይጠፍአ ገለ ይጠፍአ። ሓሚማ ኢኹም ትብል ነይራ። ሕጂውስ። ሕጂ ገሊኦም ዛረቡ እንድዮም ነይሮም፣ በዓል ማዕበል ዛረብ ነይሩ። ከምቲ ንሕና ንፈልጦ እቲ ሓቂ፣ እቶም ተቃወምቲ ከኣ እቲ ሓቂ ነግርዎም። መን እቲ ዝነግሮም ግን መዓት ሰብ ኣሎ ከምቲ ንዓና። ከምቲ ንዓና ጨንፈር ዘለናስ ኣለዎም፣ ኣለዎም፣ ኣለዎም ደቂ ኤረ። ግርም ኢልኒ። እዚ ማዕበል ደዊሉ ኩላ ኣምጺዋ ኣብ ጉዳይ። እታ ሓደ ገለ መለ ኣነ እውን እንትን እየ ዝብል ተገሽኒ። ሰልዲ ስለ ዝሰኣነት ኣይኮነትን ከኣ ከምኡ ገይራ፣ ንስኻ ከኣ ልባ ስለ ዝጠፍኣ ልባ ምስኣ ስለ ዘይነበረ እዩ። እወ፣ ፕረዚደንት ዘይሕግዛ ኣበይ ፈልጣ? ለይቲ ሚልያ ከምኡ ትብል ነይራ ባዕላ። ፕረዚደንት እንታይ ኢሉ ሓግዛ? ንመን ምስ ሓገዘ? ነብሱ እኳ ኣይተሓገዘ። ወዳ ፍርቁ ከምዚኣ እኮ እያ። ስርሑ ከምዚኣ እያ። ስነ ጥበባዊ ስለ ዝኾንካ ኣይትሕገዝ፣ ዋላ ገለ ስለ ዝኾንካ ኣይትሕገዝ። ምስ ህዝቡ ከም ህዝቢ ትነብር። ተረዲእኩም ዶ? ሕጂ ግደፍዋ። ግጥሚ ግጠመላ። እንታይ ምኾነ ኣዋ መዓረይ። ግደፍዋ ሕጂ ትማል ርግእ ኢላ ነይራ። ሎም መዓልቲ ኸኣ ረጊኣ ትውዓል። ተሰሊጥዎም ሎሚ ክትከይድ እያ። እንተ ኸይዳስ ከይዳ በጺሓ ክብለኩም እየ ባዕለይ። እንትን ጥራይ በሉ። ሕጂ እቶም ብዛዕባ ካልእ ቶፒክ ኣይመጸንቲ የለንቲ። ኣጀንዳ ኣይረኸብኩምን። ኣጀንዳ ኣይረኸብኩምን ዲኹም? እሞ ወይኒ ዓይነይ፣ ነህምያ ርኢኽያ ዶ? እንታይ ገይራ? እንታይ ገይራ ንስኻ? እንታይ እያ ገይራ? ገርመካ በይኖም ካብ ደርፊ ድሪኦም ዘይብላ። ትዕዘቦም ኣብ ምድሪ መዓት ምድረ ፋራ ጀልገፍገፍ ኢላ ትኸይስ ምድረ ፋራ ገሊኦም ኣብ ዝብሉ ከምዚ ዋው ዝኾነስ የለን። ኣብ ቤት መግቢ እኳ እዩ ናይ በዓል ጌፋ ተሰርሐ። ኣብ ኮይኑ ገለ ትብል። ንዕኣተን ትዕዘብ ሳክት ኢላ። እልፊ ጨና ትትሽትሽ ንጨና ትትሽትሽ እዮም ኣብኡ ዝመፁ። ሕጂ ተዘኒጠስ ነጢሮም መፂኦም ክሓቕፉኒ ገለ ኢላ ከምኡ ግምት ገይረ እየ። ጫማይ ከበታትኹሉ እዮም ኢለ ጥራይ ከም ዝብላ። ከምዚ ብስቴጅ፣ ኣብ ስቴጅ ምሽ ኣሎ፣ በቃ ኣብ ስቴጅ ኣብ ድፋዕ ከለና ናይ ድፋዕ ነገራት። ጀልጋፍ ዓላፈት እንታይ ናይ ኮነ ናታ። እዚኣ ፌበን ሳህለ ኣእምሮኣ ተመሊሱ ልዕሊ እዘን ኩለን ስነ ጥበባውያን ኮይና ክሪኣ እየ። ትኸውን እያ ኸዓ። ባዶ መንትሊት ጥራይ። ምን ኔትፍሊክስ፣ ወኔትፍሊክስ እያ እኳ ዝገሪብኩም። ኣይታንቲ ሽኮር፣ ቴክ መዓረይ። ዋይ መንበር ብዙሓት ኮይንኩም። I love you so much። እንታይ ገዝ መንበር ዳውዲ፣ ዳውዲ ትኸውን ትም ኢሉ? እጎድል መጽ፣ ከመይ ታይ? ሂብኩም ኣይትኸዱና? እንታይ ኢኻ እሱሞ መጀመርያ? እንታይ ሰልዲ ድዩ ዋላ እንታይ? እቲ መንበር። ዝነግረና ኮይነ ስኢንና ነዚኣ። ፌበን ጓል ኢሰያስ። ከምኡ በል። ኤሪና ሽኮር ቴክ መዓረይ። እሙሙዬ የሚፈልጓ፣ ያንቺ እሙሙ ማን ይፈልገዋል? አንቺ እበት። እቺ እዚ ካሎ እንደሱ ኣይሰራም። ሞኒካ ኔትፍሊክስ ንስኺ እንዲኺ ክትህቢ ኢኺ። እ? ጓል ሃየ ቴንኩ መዓረይ። እኑ ፍቅረይ፣ ቴንክ ዩ። ጉዳይ ደሳለ፣ ጉዳይ ደሳለ ዳ ዝውር ኣሎ መኪና። ዶ ወነ ሓሲብዎም ሰርሕ ገለ ማለ ዋ ሽወደን እኳ እዩ ሰርሕ ኣሎ ሰርሕ ከም ሰብ ሓበሻ እኳ ቡዳ እኳ እዩ ምስኦም እዩ ዝሰርሕ። በይኖም ክዝውር ዞም ዓኳራት ክዝውር ተራእይዎስ በቆ ንፈርሖ ኢና ገለ ማለ። እንታይ ክትፈርሕ ዳ ሓረድቲ ሰብ ሰብ ክትሓርዱ ዘይፈራሕኩም ሲ ብቁ እፍርሓና ኣይኮኑ መለ ክሰርሕ ኣይከኣልናን ገለ ኢሎም ንኸይድ ስርሕ ኢሎም እንኳስ ክሰርሕ እዚ ስራሕ ብዘረባ ተኮነ መለ ገለ ይሰርሕ ኣሎ። ሓንቲ ይኮነ ኣሜሪካ ምኖ ቀይድ በተኽ ቀይድ በተኽ እያ። እንታይ ኣለኒ ኣፌ እንታይ ኮይኑ ኣፌ ወላ ሓንቲ ኣይረኣኹን። ብቐጥታ መዓስ እየ ኣትየ ነይረ ላይፍ? መዓስ እየ ኣትየ ነይረ ላይፍ? ባዕላ ኣብቲ ሓፀብቲ ዓራትና ክንከይድ ሽላ በኣንቶ ኣፌ ጠፊኡ። ኣበይ ጠፊኡ? ሃይሙኒ መዓረይ ሬት ገለመለ ኣበይ ጠፊኡ? ዓርቢ ኣትየ ነይረ ኣነ ድየ ዓርቢ ኣትየ? ዓርቢ ቀዳም ኮይና ዘለና እሞ ሎሚ ዓርቢ ኣትየ ነይረ ድየ? ኣበይ ኮይነ ዳ ኣትየ? ፍራንክ ከመይ ኮይና ድሓነ ሕጂ ዳ ሕጂ ትማሊ ርግእ ኢላ ውዒላ። ትማሊ ክትከይድ ንኤርትራ መደብ ነይሩ ግን ኣይከደትን። ድሓን ትረጋጋእ ግን ስቕ ኣነ ደቂ ኤረ እንታይ ደልየ ኣለኹ መሲልኩም? ስቕ ኢላ ክትከይድ ጽቡቕ ኣይኮነን። ንሓግዛ ገለ ነገር ገለ ነገር ስምሻ ኣሎ ገለ ኣብ ኢዳ ሒዛቶ ትኸይድ ሰልዲ። እቶም ኣብ ዱባይ ዘለኹም I love you so much ዓቕምኹም ጌርኩም እንዲኹም። ንሕና ኸስ ከብዚኣ ዘለኹም ኩላትኩም እቶም ንሄለን ነዚኣ መን እያ ትፈትዋ፣ ንሳራ ነዚኣ ትፈትዋ፣ ነዚኣ መን እያ ትበሃል? ዋይ ፌበን ንፌበን ትፈትዋ ደቂ ኤረይ ገለ ስምሻ ኣሎ። ብእውነት ስእነት እኳ ሕማቕ እኳ እዩ ስትረስ ትገብረልካ። ሕጂ ሲ እቶም ኣብ ዱባይ ዘለዉ ሓጊዞማ ድከኣሎም ሓጊዞማ እዮም። I love you so much ሙለረይ፣ I love you so much ጆርዳነይ፣ ካልኦት ከዓ ማለት እዩ። ሕጂ ንሕና ኸ ንሕና እንታይ ንግበር እስከ ብዚኣ ገለ ሒዛ ትኸይድ። ዓብ ኣዲኣ ዓባይ ሰበይቲ ኣላታ ናይ ኣዲኣ ስደሓን እቶም ደቃ ግን ደቃ ኣትሊስት ብውሕስ ክንደይ ደኣ ትዋሕሳ የፍላጥና ኣጻርያ ኣንበሳ ሸፈፍ ኢላ ሓሊፈ የሱስ ክቕጻዕ ደልየ በቃ ማለት ሲ ዓመት ኣኸሎ ኢልክን ደሓን ፈንጂ ሒዝካ ኣብ ኤርትራ ደኣ እሞ ዘይከውን ደሓን እሱ ባዕሉ ናይ ዋሕሱ ገረመን ይበዓል ፈት ግን ምሻሎ ካብ ዱባይ መፅያሲ ብኣክል ኣስቤዛ ሒዛ ትኸይድ ገለ መለ ገለ እምበርታ ናይ ፓስፖርታ ኣይጠፍኣን። ፓስፖርታት እንዳምሓሩ ከይዳ ኣኪላ ደቂ ኤረ ወስዳ ደሓን ክነግረኩም ኣብታ እንዳምሓሩ ከይዳ ምስ በልዐት ክፈል ኢሎማ ሽዑ እዩ ዝጀማምራ ነይሩ እቲ ሕማም። ክፈል ኢሎማ የብለይ ኢላቶም ካሳ ገዲፎማ እዮም። ካለ በዓላ እያ ከማን ሂባቶም እዚ ሕዝዎ እዚ ሒዝኩሞ ፅንሑ ገለ ኢላቶም ደቂ ኤረ ሽዑ ጠፊኣ ጠፊኡ ኢላ ብደልባ እኳ እያ ደቂ ኤረ ኣይሰሓቆትን ደቂ ኤረ ላብ ሰማይ ሽዑ ጠፊኡ ኢላ። ሕጂ ኢማጂን ኩሉ እንድሕር ኣስተንቲንካዮ ትገብሮ ትትዛርቦ ትገብሮ በቃ ናይ ብሓቂ እያ ሓይማ ደቂ ኤረ። ስለዚ ንሓግዛ። ሽዑ ጆርዳን ከዓ ናብኣ ምስ ከደት ከዓኒ እታ ፓስፖርት ብኣ ፀኒሓታ ከተብልዓ ኢላ ምስ ከደት ኣብኣ ከተብልዓ ኢላ ምስ ከደት እዚ ፓስፖርታ ኣብዚ እናሃለ በሊዓስ የብለይን ኢላሃናስ ግን ግደፍዮ ገለ ኢልናያስ ደሓን እዚ ሒዝኩሞ ፅንሑ ኢላሃና። ንሕናስ ግደፍዮ ኢልና ኢና ሳክት ውሰድዮ እንዳበልናያስ ስቕ ኢላ ደርብያቶ ከይዳ ጠፊኡ ኢላ ተጨኒቖም ከኣሶም ኣብኣ ፀኒሖም ሽዑ ተረዲእኩም ደቂ ኤረ። ክልተ ግዜ ክትረአ እዚኣ ቆልዓ። ስለዚ ስለ ሓድሽ ዓመት ሓድሽ ዓመትና ፅቡቅ ክኾነልና ቴንኩ መዓረይ ሓድሽ ዓመትና ፅቡቅ ክኾነልና በቃ ፅቡቅ ራእይ ተስፋ ንግበር። ሕጂ ፅቡቅ ራእይ ክህልወና ብሙሉኣትኩም በቃ እዞም ናይ ፌበን ጌርኩሞ ዘለኹም ድምስስስ ኣብልዎ ንኻልኦት በቃ ኣነ ወላ ሰሩ ክብሎ ነዚ ህዝቢ ትፅንሓለይ ደኣ እሞ ስጋብቲ እያ ክንደይ እያ ዘለና ዕለት 20 ኣብታ 31 ገብራ ስጋብ ሽዑ ገለ ተመፅእ ሓኽሩ ምዕኳር እንታይ ገድፎ እንዴነ ግን ሰሩ ክብል ደልየ ኣለኹ ማለት ብሓፈሽኡ ንፀሪና ፀሪና ሰሪልና ገለ መለ ፀሪና ናብታ 2026 ንኸይድ ብድሕሪያ ዘጋጥም ከዓ ንሪኦ። ሓቂ ተቀይረ ይውጎዝ ሰሩ ንበል ሰሩ ንበል ሪኢኹሞ እዚ ናይ ኢትዮጵያ እዚ ተኣሲሩ ነበረ መፂኡ ንኢትዮጵያ ነዚኦም ኣምሓሩ ነዚኦም ባ ኢትዮጵያውያን ብምልኦም ሶሪ ኢልዎም መጀመርያ ሽዑ ላይፍ ምስ ኣተው ሪኢኹሞ እንታይ ዓይነት ጊፍት ሂቦሞ በቃ ርሳሕና ነርግፍ በቃ ንሕና ዝበደልና ዝበደልና ከይስማዓና ሶሪ ንበል ንተሓፀብ ኣነስናሕ ሕጂ እስኹም ከም ሰሩ ዝበልኩም ጌርኩም ሰድዋ። ናይ ፌበን ዘሎ፣ ናይ ካልእ ዘሎ፣ ናይ ካልእ በቢዕሉ ናይ ካልእ ዝገበርኩሞ ተሎ፣ እዛ ናይ ፌበን ግን ኩልካ እለዮ፣ እለዮ፣ እለዮ። እቶም ሞራል ትህብዋ ገለመለ ከምኡ። ሕጂ እቶም ብትሕኪር ዝገበርኩሞ ብኸመይ ቀይርዎ መሲልኩም? ብፅቡቕ ኣኽሊል ጌርኩም ገለ ፈቢተይ ኣጆኺ ንሕና ኣሕዋት ክብ ጎኒ ክልና ገለ ኢልኩም በቃ ከምኡ ትሪኦ እኳ ንዕባ ትርኢ ትውዕል ኣብኡ ዝገብሮ ንዓና እኳ እንተ ናርፍዘና፣ እዚ እኮ ናርፊዝና እኮ ኢና ንሕና። ሕጂ ንሳ ከዓኒ ካብ ኤርትራ ምስ መፀት ከዓ እዚ ብጣዕሚ ድብርትዕ ብለካ ኣለኹ። ሕጂ ክትፀርፍዋ ክትርኢ ከላ ምንኣድ እያ ለሚዳ። ኣብ ኤርትራ ዘሎ ህዝቢ ተንኪፉ ይፈልጥ ዝደገ ዘሎ ላቕባ ህዝቢ። ሕጂ እዚኣ ምስ መፀት ትፀርፉኒ ዘለኹም ገለ ትሪኢኹማ ማዕረ ክንደይ ኣብዚ ደይባቶ። ንካብ ኤርትራ ዝመፅእ ዝናህና ተግባራት ኣይርድኦን እዩ። ገለ የሕምሞ እዩ። ንሕና ዋላ ንኾነ ሕሚምና እዩ፣ ግን ዝዓላ እንደ መፅኦም ካብ መጀመርያ ደኣ። ስለዚ ፅቡቅ ጌርኩም ኣውፅኡላ ንዓኣ። ንነህምያ ከዓ ፀሎት ንግበረላ፣ ጥዑይ ክዳን ጌራ ክትመፅእ 2026 እስኪ። ሓንቲ ደራፊት ኣላ ናታ እያ ክትመስል ደልያ። ኤርትራዊ ትገርመካ እንታይ እቲ ባህልኹም ደላሊ በቃ ሓንቲ ዊትኒ ሆስተን ክትመስል ትደሊ፣ ሓንቲ ሻኪራ ክትመስል ትደሊ፣ ሓደ ኣርኬሊ ክመስል ደሊ። እሱ ወፂዕና ሒዞምና ጠፊኦም። ሽዑ እቲ መንእሰይ ዘሎ ከዓ ኩሉ ኣርኬሊ ክገብር ደልዩ ኩሉ ውዕል ኩሉ ተስፋ ዘለዎ ስነ ጥበባዊ ውሽጢ ዓዲ ጥራይ ዘሎ፣ ነቶም ኣብ ውሽጢ ዓዲ ዘሎ ንከተል ደቂ ኤረይ ኒበሎም። ኣብ ደገ ዘሎ ተሕሽዎ ፅቡቅ ግበር፣ ተሓያ ተደይሓሸ ፅቡቅ ጉዳይ ናይ ኮኖም በቃ ትብል በል። ናይ ባህሎም ጎዲፎም ዳ በለ። ሕጂ ተኸስቶ ሕምቦ ኮይና መፂኣ። መን እያ እዛ ተኸስቶ ሕምቦ ትገብራ ዘላ ናይ ዓለም ደራፊት? ገለ ኢሎም ሰለላን ኮለላን ገይሮም ኣምፂኦም ንክልቲኦም ጎንን ጎንን ገይሮም ወይም ተካላት ህዝቢ ንፍዓት ኣምፂኦም ኣለካ እንዶ ልክዕ ኣከዳድና ወላ ጫማ ወላ ኩሉ ወላ ቆቢዕ፣ ወላ ቆቢዕ በቃ ልክዕ። መን እያ ሽማ ግን ኣይፈልጠን። እታ ፃዕዳ መን እያ ሽማ? እታ ፃዕዳ ንዕስከ ውፅ እስኺ፣ እስኽን ዓሌትክን ኢኹ ከምኡ። እቲ ዓሌት ባርያ ዘለክ ናይ ቡዳ መንፈስ ዘለክ ውፂ፣ ውፂ፣ ውፂ። ልብና ንዛረብ ንሕና ከምዚ ብውድድን ተዛሪብና ንፈልጥ ኢና። ውፂ ንዓል ኣብኡ ተረዲእኩም። ቀረ መን እያ ሽማ እታ ነህምያ ንዓ ክትመስል ፍፈው ትብል ዘላ እታ ፃዕዳ ተማምፂኹማ ነበርኩም? ሪሃና ኣይኮነትን ዋ። ሪሃና ኣዘናጥ ናይ ኣከዳድና። እዚኣ እኮ ሓንቲ ገለ እያ ትብል እታ ከምኡ መፅያ ዘላ ሪሃና ኣይኮነትን። ቤሊ ናን ቤሊ ስኽባ ኣብ ሃገርኪ፣ ኣብ ሃገርኪ ቤሊ ቤሊኺ everything is good for you. After Eritrean artist Nehemiah make try same same you, she say like Kiros Asfaha, she say like ተኸስቶ ሕምቦ። Eritrean, this Habesha people are ለውጭ ሀገር ሊመስል ነው የሚፈልግ። ኢትዮጵያውያን እኮ ድሮ የእነዚህ አገር ቤት ያሉ ዘፋኞች ካልሆኑ የአገር ቤት ልጆች ሁሉ ወጥቷል ሚል ነው። በቃ ሁሉ የዳንሳችሁ ወላ ዘፈናችሁ ሁሉ ወደ ውጭ ሀገር ሄደዋል።